ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ መደብ ምብጻሕ ፕሬዚደንት ኢሳያስ ናብ ቻይና እንታይ ዝዓለመ እዩ ብዝብል ኣርእስቲ ተዘርጊሑ ዘሎ ጸብጻብ ዝድህስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሚኒስተር ዜና ኤርትራ የማነ ገብረ መስቀል፣ ፕሬዚደንት ኢሳያስ ንኣርባዕተ መዓልታት ኣብ ቻይና ኣብ ዝጸንሓሉ እዋን ምስ ቻይናዊ መዘንኡ ሺ ጂንፒንግ ክራኸብ ምዃኑ ብትዊተር ሓቢሩ። ክልቲኦም መንግስታት ኣብ መንጎ ክልቲአን ሃገራት ንዘሎ ምዉቕ ክልተኣዊ ሽርክነት ንምትራር ኣብ ፖለቲካዊ፣ ቁጠባዊ፣ ፋይናንሳውን ንግዳውን ጉዳያት ክመያየጡ እዮም ክብል እውን እቲ ሚኒስተር ጠቒሱ። ኣብ ጥሪ 2022 ኣብ ኤርትራ በጺሑ ዝነበረ ሚኒስተር ጉዳያት ወጻኢ ቻይና ዋንግ ዪ፣ ኢሳያስ ኣፈወርቂ ኣብ ዝቐልጠፈ እዋን ናብ ሃገሩ ምብጻሕ ከካይድ ካብ ፕሬዚደንት ሺ ጂንፒንግ ዝተላእከ ዕድመ ኣቕሪቡ ነይሩ እዩ። እቲ ፈላሚ ወተሃደራውን ፖለቲካውን ስልጠና ኣብ ቻይና ከም ዝረኸበ ዝንገረሉ ኢሳያስ፣ ቅድሚ 15 ዓመታት ንመወዳእታ ግዜ ናብ ቻይና ምብጻሕ ገይሩ ከም ዝነበረ ይፍለጥ። ኣብ ዝሓለፈ ኣስታት ክልተ ዓሰርተ ዓመታት ኤርትራ ብተዛማዲ ምስ ቻይና ዝሓሸ ዝምድና እዩ ጸኒሕዋ። ቻይና ምስ ኣፍሪቃ ዘለዋ ቁጠባውን ጸጥታውን ምትእስሳራት እናዓበየ ክመጽእ ምጽንሑ ይፍለጥ። ማዕከን ዜና ቢቢሲ ነዚ ምብጻሕ ኣመልኪታ፣ ምብጻሕ ፕሬዚደንት ኢሳያስ ናብ ቻይና እንታይ ዝዓለመ እዩ ብምባል ዘርጊሓቶ ኣብ ዘላ ጸብጻብ፣ ዘሎ ርክብ ክልቲአን ሃገራት ኣብ ባህላውን ማሕበራውን ቁጠባውን ዲፕሎማስያውን መዳይ ዘርዚራ ኣላ። ኣብ ቁጠባዊ መዳይ ክልቲአን ሃገራት ካብ ፈለማ ናጽነት ኤርትራ ዝጀመረ ቁጠባዊ ምትሕግጋዝ ጸኒሕወን እያ ትብል። ኣብ ፈለማ 90ታት ኩባንያታት ህንጻ ቻይና ኣብ ዳግመ ህንጸት ናይታ ሽዑ ሓዳሽ ሃገር ዝነበረት ይሳተፋ ምንባረን ይዝከር። ኣብ ዝቐጸለ ዓመታት እውን ሓያሎ ኩባንያታት ቻይና ኣብ ዳህሳስን ኩዕታን ማዕድናት ክሳተፋ ጸኒሐን እየን። ኣብዚ ቀረባ እዋን ጥራይ ሓደ ካብቶም ቻይናውያን ኩባንያታት ኣብቲ ዓቢ ተስፋ ተነቢሩሉ ዘሎ ዕደና ፖታሽ ሚልዮናት ኣውፊሩ ኣሎ። እቲ ሲችዋን ዝተባህለ ቻይናዊ ኩባንያ ኣስታት 200 ሚልዮን ዶላር ዝትመን 50 ሚእታዊት ብርኪ ናይቲ ኣብ ኩሉሉ ዝርከብ ፕሮጀክት ዕደና ፖታሽ ካብ ሓደ ዳናክል ዝተባህለ ኣውስትራልያዊ ኩባንያ እዩ ገዚእዎ። እቲ ዝተረፈ 50 ሚእታዊት ብመንግስቲ ኤርትራ እዩ ዝውነን። እቲ ናይ 200 ዓመታት ዕድመ ከም ዝህልዎ ዝንገረሉ ፖታሽ ኩሉሊ ኣብ መወዳእታ 2021 ወይ መጀመርታ 2022 ምፍራይን ናብ ወጻኢ ምስዳድን ክጅምር ትጽቢት ተገይሩሉ እኳ እንተነበረ፣ ክሳብ ሎሚ ዕደና ከም ዘይተጀመረ ይግለጽ። ትካል ጽርግያን ድልድልን ሲችዋን በቲ ኣብ ዙርያ ዓለም ኣብ ምስኣልን ምህናጽን ትሕተ ቅርጺ መጓዓዝያ ተወዳዳሪ ከም ዝኾነ ዝንገረሉ ቻይናዊ ኩባንያ ሽዳዎ ዝውነን ኮይኑ፣ ኣብ ዕዳጋ ስቶክ ኤክስቸንጅ ሻንግሃይ ዝተመዝገበ እዩ። እቲ ትካል ኤርትራ ኣብ እትርከበን ልዕሊ 30 ሃገራትን ዞባታትን ዓለም ኣብ ዝተፈላለየ ዋኒናት ይነጥፍ። ብጀካዚ ሓያለ ካልኦት ትካላት ቻይና ኣብ ዳህሳስን ኩዕታን ወርቂ፣ ካልኦት ማዕድናትን ተዋፊረን ከም ዘለዋ ጸብጻባት ይገልጹ። ኣብ ምህናጽ ጽርግያታት ዝተዋፈራ ከም ዘለዋ እውን ክግለጽ ጸኒሑ እዩ። ኣብ ሕዳር 2019 ቻይናዊ ኩባንያ ሲፌኮ 134 ኪሎ ሜተር ዝንውሓቱ ካብ ዓዲ ጓዕዳድ ተበጊሱ ብሓበላ ኣቢሉ ብምሕላፍ ናብ ምዕራባዊት ከተማ ኣቑርደት ዝኣቱ በዓል ክልተ መስመር ናይ ቅጥራን ጽርግያ ክሃንጽ ኮንትራት ከም ዝወሰደ ብወግዒ ተገሊጹ ምንባሩ ይዝከር። ኣምባሳደር ቻይና ኣብ ኤርትራ፣ ሓላፊ ቁጠባዊ ጉዳያት ህግደፍ፣ ሚኒስተር ህንጻ ንኤርትራ እቲ ፕሮጀክት ብወግዒ መሪቖሞ ከፊቶሞ ነይሮም። እንተኾነ ግን እቲ ኣብ ውሽጢ ክልተ ዓመታት ክዛዘም ትጽቢት ዝተገብረሉ ፕሮጀክት ምኽንያቱ ብዘይተፈልጠ ከም ዝደስከለ ጸብጻባት ይሕብሩ። ኣብ ሕዳር 2021 ድማ ኤርትራ ኣብቲ ቤልት ኤንድ ሮድ ዝፍለጥ ዓቢ ናይ ቻይና ዓለም ለኻዊ ተበግሶ ምህናጽ ትሕተ ቅርጺ ናይ ምርድዳእ ሰነድ ፈሪማ ነይራ እያ። እቲ ንዓለም ብመሬትን ባሕርን ከራኽብ ትጽቢት ዝግበረሉ ተበግሶ ንክልቲአን ሃገራት ህዝብታትን ከምኡ ድማ ንማሕበረሰብ ቻይና ኣፍሪቃ ዘርብሕ እዩ ክብል ኤምባሲ ቻይና ኣብ ኤርትራ ገሊጹ ነይሩ። እቲ ኣስታት 1 ትሪልዮን ዶላር ከም ዝውድእ ዝግለጽ ተበግሶ ንመስመራት ንግዲ ዓለም ንምስፋሕ ዝዓለመ ምዃኑ ይንገረሉ። ብጀካዚ እታ ንእሽቶ ዕዳጋ ዘለዋ ኤርትራ ከም ኩለን ሃገራት ኣፍሪቃ ካብ ቻይና ብዙሕ ኣቑሑት እዩ ዝቕረበላ። ቻይና ኣብ ሃገራት ኣፍሪቃ ትገብሮ ዘላ ሰፊሕ ወፍሪ ኣብ ናይ ዕዳ መጻወድያ ንምእታው ዝዓለመ ሜላ ተባሂሉ ክንቀፍ ጸኒሑ እዩ። ሃገራት ምዕራብ እውን ንጽልዋ ቻይና ኣብታ ኣህጉር ንምድራት ኣብዚ ቀረባ እዋን ሓያል ዲፕሎማስያውን ቁጠባውን ተበግሶ ክወስዳ ጸኒሐን እየን። እታ ርእሰ ምርኮሳ ዝብል መትከል እትኽተል ኤርትራ ግን ዋላ እውን ኣዝዩ ድኹም ቁጠባ ዘለዋ እንተኾነ ብዙሕ ዕዳ ከም ዘይዋህለለት እዩ ዝንገረላ። ካብዚ ቀጺላ እታ ማዕከን ብዛዕባ ዲፕሎማስያዊ ዝምድና ክልቲአን ሃገራት ኣመልኪታ ዘርጊሓቶ ኣብ ዘላ ሓበሬታ፣ ኤርትራ ምስ ዴሳዊት ህዝባዊት ሪፓብሊክ ቻይና ዋላ እውን ክብን ለጠቕን ዝብል ዝምድና እንተነበረ ደሓን ዝኾነ ዝምድና ጸኒሕዋ እያ ኢላ። ኣብ ፈለማ ዓመታት ናጽነት ኤርትራ እውን ብዙሓት ላዕለዎት መራሕቲ ኤርትራ ናብ ቻይና ክመላለሱ ይረኣዩ ነይሮም። ኣብ ዝሓለፈ ልዕሊ 15 ዓመታት ግን ዝነበረ ርክብ ዳርጋ እናዛሕተለ ክመጽእ እዩ ጸኒሑ። ከም መርኣይኡ ድማ ሰበ ስልጣን ኤርትራ ካብቲ ብተበግሶ ቻይና ዝካየድ ዋዕላ መራሕቲ ኣፍሪቃን ቻይናን ንዓመታት ርሒቖም እዮም ጸኒሖም። ዋላ እኳ ቻይና ብቐጥታ ኣንጻር ኤርትራ ዝውሰድ እገዳታትን ነቐፌታታትን ዘይትርዕሞ እንተነበረት፣ ክትከላኸለላ ዘይምፍታና ንኤርትራ ባህ ካብ ዘየበልዋ ነገራት ምዃኑ ይግለጽ። ንኣብነት፣ ባይቶ ጸጥታ ውድብ ሕቡራት ሃገራት ሃገራት ኣብ 2009 ኣብ ልዕሊ ኤርትራ ዘንበሮ እገዳ ብዘለዋ ናይ ቬቶ ዕድል ደው ክተብሎ ትኽእል እኳ እንተነበረት፣ ተዓቅቦ ብምግባር እቲ እገዳ ኣብ ግብሪ ክውዕል ከም ዝገደፈቶ እዩ ዝግለጽ። ብጀካዚ ቻይና ምስተን ሓያሎ ዓመታት ኣንጻር ኤርትራ ተሰሊፈን ዝነበራ ጎረባብቲ ሃገራት ኢትዮጵያ፣ ሱዳንን ጅቡትን ዘለዋ ቁጠባውን ጸጥታውን ርክባት ዝዓበየን ዝሓየለን ምንባሩ ነቲ ምስ ኤርትራ ዝነበረ ርክብ ከዝሕትል ጠንቂ ከይኮነ ኣይተርፍን እዩ ዝበሃል። ኤርትራን ኢትዮጵያን ኣብ 2018 ኣብ መንጎአን ዝነበረ ኩነተ ኲናት ከም ዘብቅዕ ዝገበረ ስምምዕ ሰላም ድሕሪ ምፍራመን ግና ቻይና ዝፈኾሰላ እያ ትመስል። ኣብ መስከረም 2021 ኣምባሳደር ቻይና ካይጌ ሃገሩ ኣብ ልዕሊ ኤርትራ ዝግበር እገዳ ኮነ ምፍርራሕ እገዳ ከም እትቃወም ብወግዒ ተዛሪቡ ነይሩ እዩ። ኣብ 2022 ሚኒስተር ጉዳያት ወጻኢ ቻይና ዋንግ ዪ ናብ ኤርትራ ምብጻሕ ብምግባር ምስ ላዕለዎት ሰበ ስልጣን ኤርትራ ብምርኻቡ ዳግማይ ምብርባር ናይቲ ዝምድና ዘበሰረ እዩ ነይሩ። ኣብዚ ቀረባ እዋን ኢሳያስ ምዕራባውያን ንጽልዋን ሓይልን ቻይና ንምግታእ ዝገብርኦ ዘለዋ ጻዕርታት ነቒፉ ነይሩ እዩ። ቻይና ሎሚ ብቆጠባ፣ ወተሃደራዊ ሓይሊ፣ ቴክኖሎጂ፣ ብዝተፈላለየ ካልእ መለክዒታት ቀዳመይቲ እያ እንተተባህለት ምግናን ኣይኮነን። ኣብ ዝመጽእ 10 20 ዓመታት ቻይና ናበይ ገጻ እያ ክትከይድ? ቁጽሪ ሓደ ስግኣቶም ቻይና እያ። ዜሮ ሳም እዩ ኣብ ሓንጎሎም ዝሰርሕ። ስለዚ ንቻይና ክቕርቅርዋ ክኽእሉ ኣለዎም እዩ ክብል ኣብ ቃለ መሕተቱ ተዛሪቡ ነይሩ እዩ። ካብዚ ቀጺላ እታ ማዕከን ማሕበራውን ባህላውን ርክባት ቻይናን ኤርትራን ኣመልኪታ ዘርጊሓቶ ኣብ ዘላ ሓበሬታ፣ ኣብ መንጎ ክልቲአን ሃገራት ዝጸንሐ ባህላውን ማሕበራውን ርክባት ሓደ ኣወንታዊ ገጽ ናይ ዝምድናታተን እዩ ድሕሪ ምባል፣ ንኣብነት ቻይና ንኤርትራውያን ተምሃሮ እትህቦ ዕድላት ማህደረ ትምህርቲ ነታ ኣብ ተነጽሎ ዝጸንሐት ኣፍሪቃዊት ሃገር ገጻ ካብ ምዕራብ ናብ ምብራቕ ክተቋምት ገይርዋ እዩ ኢላ። ብዙሓት ኤርትራውያን ካብ ብዙሓት ዓበይቲ ትካላት ትምህርቲ ቻይና ብዝተፈላለየ ዓውዲ ዝተፈላለየ መዓርግ ተቐቢሎም እዮም። ቻይና ብወገና ከም መቐጸልታ እቲ ኣብ ኣፍሪቃ ዝጀመረቶ ባህላዊ ጽልዋ ኣብ ኤርትራ ሓደ ትካል ምህናጻ ይፍለጥ። ኣብ መጋቢት 2017 ኣምባሳደር ቻይና ኣብታ ሃገር ዝነበረ ዮንግ ዚጋንግ ሚኒስተራትን ኣብ ዝተረኽቡሉ 4 ሚልዮን ዶላር ዝወደአ ህንጻ ኮንፊሽየስ ኢንስቲትዩት ማእከል ቋንቋን ባህልን ቻይና ክህነጽ ከም ዝተጀመረ ተገሊጹ ነይሩ እዩ። ቻይናውያን ሓካይምን ክኢላታት ጥዕና እውን በብግዜኡ ናብ ኤርትራ እናመጹ ክተሓጋገዙ ጸኒሖም እዮም። ምብጻሕ ኢሳያስ ናብ ቤጂን ነዞም ዝጸንሑ ተበግሶታት ብኸመይ ከም ዘሐይሎም ኣብዘን ዝመጻ ኣርባዕተ መዓልታት ዝመጽእ ሒደት ዓመታትን ዝረአ ክኸውን እዩ ክትብል እዛ ማዕከን ጸብጺባ ኣላ። ብወገን ኤርትራ ብሚኒስትሪ ዜና ኤርትራ ተዘርጊሑ ኣብ ዘሎ ድማ ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ሺ ጂንፒን ኣብ ህዝባዊት ሪፓብሊክ ቻይና ናይ ኣርባዕተ መዓልታት ወግዓዊ ምብጻሕ ንምፍጻም ትማሊ ሰዓት 5 ድሕሪ ቀትሪ ናብታ ሃገር ከም ዝገሸ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ፣ ሚኒስተር ፋይናንስን ሃገራዊ ልምዓትን ዶክተር ገርጊስ ተኽለሚካኤል፣ ከምኡውን ሚኒስተር ንግድን ኢንዱስትሪን ነስረዲን መሓመድ ሳልሕ ምስኡ ሓቢሮም ከም ዝተጓዓዙ ተገሊጹ እዩ። ሎሚ ተዘርጊሑ ኣብ ዘሎ ዜና ከኣ እቲ ጉጅለ ሎሚ ኣብ ሰዓታት ንግሆ ቤጂን ኣብ ዝኣተወሉ እዋን ብምክትል ሚኒስተር ጉዳያት ወጻኢ ሱንግ ውዶንግ ስነ ስርዓት ምቕባል ከም ዝተገብረሉ፣ ወግዓዊ ስነ ስርዓት ኣቀባብላን ርክብ ምስ ፕሬዚደንት ሺ ጂንፒን ጽባሕ ክካየድ ምዃኑን ተገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።